سلام فتواتن كبراتن تخاتلتي دحر بزح غزي تملسنا مصينا لنا امنا لما عند فيديونا خمتلو مدوز محارا ميديا حدشن انا زنور حبريتات حابيرنا هنكاتاتل ناوخم حيزلكم مصيلخو كواتم حدا دما سبر زينا اكتيفيست برهان غبرغل بيسب سانسب مسرات صمدو دحري 3 ورحي لومي كم سفت حول هيزو تግራይ بمولو خحيزي تادس ورده اب قيد يوتو جنرال تادس من كوين يو سلطان كفصم تግራይ انت خوين مش تግራይ مخره سوشيال ميديا زبالة طرحرا زخون يكونن بيرترا ون بلان بي نحاس منقد نصرق ومنا يوم اوريدي باصع تقوموا بنص ايلم الله كينغ اقسم قاي تقبلوا لايكم مونو تقبلهم الله يبارك على حبش تقولون مسلمكم معلم اب استاي تقبلوا اقسم بوتاناي كريستياني بقى بوتاناي كريستياني اسلامي او مسجد السرح كتم زيومن كالوتنا من لمعت مدونا حاويرنا هنكاتاتلينا قدمي ግን ብዙሕ ግዜ ጠፊ ስለዝነበርኩ ናብ ብዙሓት ዘይክበፅሕ ስለዝኽእል ቪድዮ እዚ ኩላኹም ላይክ ምጋር ናብ ብዙሓት ክበፅሕ ላይክ ምጋር ጀምሮ ነዚ ቻነል እዚ ሓደሽ ዝኾንኩም ከዓ ሰብስክራይብ ምጋር ነዚ ቻነል እዚ ቤተሰብ ክንህብለኩም ይደሊ ሰናይ ምክትታል ኪ ከም መጀመር ቪድዮና ኮይና መብዛሕትኩም ንሚኪ ትግራይ ትፈልጥዎ ትኾን ኢኹም ሚኪ ትግራይ ብዛዕባ ታደሰ ወረደ ናብ ትግራይ ብብልጽግና እዩ ተመሪጹ መፅዩ ኣብ ትሕቲ ቁጥጥር ክውዕል ኣለዎ እንዳበለ እስከ ሓቢርና ንከታተል ህዝቢ ትግራይ ብሙሉእ ኸሒዚ ታደሰ ወረደ ኣብ ቀይዲ ይእቶ ይተኣሰር ብሕጊ ይጠየቕ ገበነኛ እዩ ጀነራል ታደሰ ወረደ ብልጽግና ስልጣን ሂዎ መፅኡ ኣነ ትግራይ ክመርሕ እየ ማለት ወንጀል እዩ ከመይ ጌርካ ብምንታይ ኣብ ኢትዮጵያ በይለና ናይ ኢትዮጵያ ዓንቀጻት ቀሪፆም ኣቐሚጦምና ናይ እንታይ ዓንቀጽ እዩ ኣበይ ዝነበረ ካብ ኢትዮጵያ ወፂና ውዕል ፕሪቶሪያ ኣብ ኩናት ስለዝነበርና ካብቲ ኩናት ጠጠው ንኽብል ኢልና ናፍቲ ናይቲ ሃገር እቲ ቪድዮ ዝለቀዎ ሪኢኹም መቸም ፕሮፓጋንዳ ሰርሕዎ ዘለው ሚኪ ትግራይ ከም ሰማዕኹም ወይ ነዚኦም መልኪቱ ከዓ ጀነራል ታደሰ ወረደ ኣብ ዝሓለፈ መግለፂኡ ንበዓል ከምዚኦም ዝበሉ ኣክቲቪስታት መልሲ ሂቦም ነይሩ እስከዛ ቪድዮ ሓቢርና ንከታተል ሕዚ ንሪኦ ዘለና ይንቕበል ኢልካ ዘረባ ዝደጋግሙ ኣኽላባት ፈቲሕኻ سوشيال ميديا زبالة طرحرا زخون يكونن حز الله زقصل الله زي مقبال منقص نايك تغير نايم اللاي تنع عدم منقصتك تملس مالك تقعد مخين على السنارة بيت مخرن منقصتك تملس من اللاي الله فاين ذيك خيالي كالي حتى قصك هون ظلوا وقن بتي أتصعد عليك وخيبك لك نجار يلا سرعة طلبت سرعة زخياد نجار خياد الله تذيل تحذر نرئة ذلنا عند قبل نيلكا زربازي داقمو أخلاقات فتحة سوشيال ميديا زبالة طرحرا زخون يكونن من قصنا معيار نبع سرعة الله وخواقن يتنا يخيدن ناي ادم صراحه بتيلك مبال طبوه مثلا انا تزرع زلون هاي تكلمان هاي هوستايل انفايرمنت نص يتم زخيد يكون اوريدي بكان قال ما زبال نجر اللي انا هذيك شاب الله كنت ذكال ناكوينات مخديات كون زلو نجر كله حاز المعطل كهاي لدويت بزعة باطع استزاروني منقست إيرترا باطع أن تجري نخط كم فقيديون دابل إسك حاورنا نكتاتل بإيرترا مرت زرعون زمن أو دخعون تسعين المكينة أتوانا يجباريو ينقرأ خمسة أنت يلقون كينات أو أوج الله مالتي بحري أنت كم زجبر نريو صير كات عاطي خاي ينبرن داتن كتكتكا حلم فريحة زي لك أسكام حدار مالتي نحركم غيرنا سلازي بلان A زبنا أنت خوين يفلت بحجو يمس بسنة حاجايو بلان B بيرتراون بلان B نحاس من قد نسرق أوكي هو من أيام أوريدي بس أعتقد له بنص أيلم الله تاي خات الكابزين العلي تاي نخنبل تاي كل نساته موسيوم بجاهم ده تتقوم لي سايس موسي خل من الناين دل بقلت نجيرهم من أيام أنا ون حاتي تين ناتي كاونتر بارت بلوه حتى الليل حتيده أورد أوجوه يبدأ يوصين السون تزاري ووي سلازي بلان بي ونحسب له ندفر كابز معطل ما أخصم قاتي مزنورة بناي هايمانت
ግጭት ማለት እዩ እስኪ ኣብዚ ጉዳይ ብዙሓት ናይ ዓለም ሓሳባት እንዳሃውዮም ኣነኳ ንህዝቢ ኣኽሱም ጥራሕ ትምልከት ማለት ኣብ ዝነብሩ ዘለዉ ያ ትምልከቶም ኢለ ዝሓስብ ተኸባቢሮም ይነብሩ ስለ ዝነበሩ ተኸባቢሮም ብሰላም ክፈትሕዎ እዮም ዝብል ተስፋ ኣለኒ እዚ ጉዳይ ግን ብዙሓት ናይ ዓለም ሓሳባት እንዳሃው ነይሮም እስኪ ሓቢርና ንከታተል ቅንጭብ ኢለ ዘን ቪድዮ ምፅልኩም ኣለኹ እስኪ ንከታተል ሰብ ኮይኑ ዘይመውት የለን ማንም ነባር የለን ስልጣና ኣኽሱም ግን ከምዘይ ምልከተና ክንጎሽዮ ንኽእል ኢና ኣኽሱም ግን ናትና ብዙሕ ሰብ ዘለዎ መላኽታ ክዕርፍ ክኽእል ኣለዎ ግን ኣምላኽ መወዳእታይ ኣብ ከተማ ኣክሱም ግበረለይ እዩ ዝብሎ እዚ ከባቢ ኤርትራን ትግራይን ኢትዮጵያን ሰላም እንተደኣ ኮይኑ ከምናተይ ድሌት ከምናተይ ትምኒት ኣብ ከተማ ኣክሱም ገዛይ ገዚኤ ምንባር ጥራይ ዝብህግ ናይ ብሓቂ ዝብለኩም ዘለኹ ብዝኾነ ኦርቶዶክሳውያን ደቂ ተዋህዶ ሙስሊም ኣብ ትግራይ ዘለዉ ሕዋትና ኢሎም ብዛዕባ ናይቲ ቅድሚ ሕጂ ኣብ ልዕሊ ትግራይ ዝገበርዎ ነገር መካሓሲ ስጋብ ዝመስል ዝዛርብዎ ዘለዉ ዘረባ ኣስተውዕሉ ምስልምና ሎሚ ይኮነን ክረአዮም ዝግባእ ነይሩ ምስልምና ኣብ እዋን ፀገም ትግራይ እውን ክረአዮም ይግባእ ነይሩ ልዕሉ ኩሉ ኦርቶዶክሳውያን ካብዚ እንታይ ትመሃሩ ዋላ ኢትዮጵያውያን ኣምሓሩ ይኹን ኦሮሞ ይኹን ካልኦት ብሄራት ኦርቶዶክሳዊ ዝኾነሲ እንታይ ኮይኑ እዩ ብዛዕባ ናይ ኦርቶዶክስሲ ዘይጣበቕ እቲ ፖለቲከኛ ኮይኑ ንሓድሕድ ዝዋዳእ ዘሎ ዝጫፋጨፍ ዘሎ ከዓ ኦርቶዶክሳዊ ሕሱር ዘሕፍር ብጣዕሚ ድማ ዘሕዝን ኣነ ብጣዕሚ ዝገርመኒ ስለምንታይ ኢና እቲ መሰረታዊ ሓደ ክገብረና ዝኽእል ነገርሲ ሓደ ክገብረና ዘይከኣለ እቲ መሰረታዊ እዋ ስለዚ ኤርትራዊ ይኹን ኢትዮጵያዊ ብኦርቶዶክስ ክሓስብ እንድሕር ኮይኑ ጉዳይ ኣክሱምን ጉዳይና እዩ ክንብል ግባእና እዩ እቶም ኣብ ክልል ኦሮሚያ ኣብ ክልል ኣምሓራ ኣብ ክልል ገለመለ ዘለዉ ሙስሊም ናይ ከተማ ኣክሱም ዘለዎ ሙስሊም ኢሎም እንድሕር ዝዛረቡት ኮይኖም ንሕና ድማ ኣክሱም ትብፅሓና እያ ሓንቲ ቪድዮ ከሪአኩም ኣክሱማዊ ስልጣነ ተባሂሉ ዝፅዋዕ ንግስነት ዝሓዘ እዩ እዚ ንግስነት ኣክሱም ኣብዚ ከባቢ ዝዓበየ ብዝርግሕኡን ብፅልኡን ከዓ ስለዚ ነዚ ሒዝናዮ ዘለና መፅናዕቲ ኣዝዩ ኣገዳሲ እዩ በብሞያና እኩል ዝኾነ ሓበሬታ ንኣክል ራሚ ንግስነት ኣክሱም ኣብዚ ፕሮጀክትና ምጥቃስ እንታይ ኣድለየ ንምንታይ ነቲ ሃገራዊ ታሪክና ዘጉልሕ ጥራይጥራይጥና ዘይተሰርሓሉ ብኣዱሊስ ክንጅምር እንተኮይና ብዛዕባ እቲ ከተማ ዝበሃል ብዙሕ ኣለና እዛ ከተማ ቅድሚ ኣክሱም ኣብ ዘበነ ፑንትላንድ ነይራ እንድያ እዚ ንኸዶ ዘለና መገዲ እውን እንተኾነ ኣብ ታሪክ ብረታዊ ቃልሲ ብዙሕ ኣገልግሎት ካብ ዝነበሮም ቦታታት እዩ ንምንታይ ንዕኡ ዘይንገልፅ ንዕኡ ዘይነጉልሕ እቲ ንኣድሊስን ቃልስን ከነጉልሖ ኣለና ዝብል ሓሳብ ዘሰማምዕ እኳ እንተኾነ ንስልጣና ኣክሱም ግን ከምዘይ ምልከተና ክንጎሽዮ ንኽእል ኢና ኣብዚ ጉዳይ ፍካርን ኣይሮን ክትሕግዙን ኢኹም ኣክሱም ግን ናትና እዩ ብዙሕ ሰብ ዘለዎ መላኽታ ክዕርፍ ክኽእል ኣለዎ ብጣዕሚ ወሳኒ ዝኾነ ቪድዮ ኣብ ኤርትራ ዝተሰምዐት እያ ስለዚ ዋናታቱ ኢና ስለዚ እዚ ዋናታቱ ዝኾንና ታሪክና ብዓረባዊ ኣተሓሳስባ ኖ ምስልምና ኣብዚ ምድሪ እዚ ክፍቀድ እንድሕር ኮይኑ ትግርኛ ኮይኑ ሙስሊም ክኸውን ከሎ እምበር ንሕና ዓረቢና ቋንቋና ዓረቢ እናበለ እናዓበደ እንድሕር ኮይኑ ኣይንቕበሎን ኢና ዝብል ኣተሓሳስባ ኣለኒ ብሩኽ መዓልቲ ሓደ ስላማይ ካራኽ ዝልዎ ዘስተምሩን ዝሰብኩን ስለ ዝኾኑ ብስሩ እውን ካብ ትግራይ ውፅእ እንትንብል እውን ሓደ ስላማይ ክርስቲያን እንድሕር ቀቲሉ ሰማይቲ ተባሂሉ እዩ ዝሙገስ ብስሩ ዶ ስእልና ሓዊና ደሰክትልን ብስሩ ክርስቲያን መስጊድ ኣፍሪሱ ኣይባልን ኣስላም መስጊድ ኣፍሪሶም እዩ ዝበሃል ርኢኹም ትኾንኩም ኣብ ዝተፈላለዩ ሚድያታት እንድሕር ርኢኹም በዚ ከባቢ ሙስሊሞች ንክርስቲያን ጥቕዓት ፈፂሞም ክንድዚ ካይናት ቀቲሎም ክንድዚ ምእመናን ሓሪዶም እዩ ዝበሃል ቤተ ክርስቲያንና ግን ደንተ ነፂፋ ፍቅሪ ተዓጊሳ ፍቅሪ ለቢሳ ትነብር ቤተ ክርስቲያንና እዩ እሞ ኣብዚ ድርሻና ናትና እንታይ እዩ ምእመናን ካህናት ከምኡውን ብላዕላዋይ ኮይኑ ዓዱ ዘኽብርን ሃይማኖቱ ዘኽብርን ዘሎ መንበረ ሰላማ ክብርና ሞገስና እውን ኣብዚ ኢዱ ከእቲ ይግባእ بحد حدا قدامات ون كسرح كم مهاتي تزارع المال ترى يحصل يقول على حدا قدامات ون
ኣብ ዘድሊ ቦታታት ክሰርሕኩም ምኳኖም እዩ ኢንፎርሜሽን ዝወፅ ዘሎ ስለዚ ኣብዚ መንበረ ሰላም እውን ከም ዝሰርሑ ንዓዲ ምምሕያሽ ሃይማኖት ንምዕራይ ከም ዝተቋቋመ ይፍለጥ እዩ ኣክሱም ብሓፂሩ በወለድና ዘይተደፍረት በኣና ክትድፈር የብላን ቃልና ደይንህወልን ድምፅና ይንህወልን በዓይ ዘመን ኣይትድፈር ኣለንን ማንም መደባ የንከረብ አርኮን ሆኖ አክሱም አይትድፈርን ንድገማ በዓይ ዘመን አክሱም አይትድፈር ኣለንን እርማቲናላ በዓይ ዘመን አክሱም አይትድፈርን ወሉ طلعنا حما كنا تكبر كاب نقاتل كاب هيمانوت نقاتل كمي غيرنا بحساب نبلع كمي غيرنا بحساب نحسب كل تبلو بهيمانوت فلالي بهيمانوت بدعمت مدري بهيمانوت بتخسينا يسبطات دولات كمي غيرنا نحنا تسلمتنا نحنا صحواتنا نحناس انا كو تركو كو يكون ياو نحنا كو انا تقبلنا نحنا كاي من يتقبلون مسلم كون نحنا كو انا تقبلنا فلتو تريكم هيمانوتنا مسلم سي نحنا انا تقبلنا انا تقبلنا ياو رسول كما تقولوا سي ولا مصحف قدس كما لدي رسول كما تقولوا صعبي متي مدر حبش امت مدر حبش امن تقبلوا كوين ناي اقسم بيكون تقبلوا كينج ناي اقسم بيكون بسلام تولوا الله يبارك على حبش بلال بيكون لكم مريت حبشات يباركوا ديكون لكم مسلم زي تولكم مسلم كو بعلكم اي كريستنا كو بعلكم مسلم يتيلنا بعلهم دين ياو بعليتو مسلم كريستنا كون اي قدم نبركم بعلكم اي سب تقبلوا مسلم عتير اتيو مقات مسلم كيف حلو سقاب اب تنزانيا رخيبو مخ اسكراب ياو مانيغا ياو بزعبه اقسم صبق اي تاي تخونتات غلا يفلط اندي اقسم بوتاناي كريستياني بقى بوتاناي كريستياني اسلامي او مسجد كسرح فكتك عند حراب اقسم مسجد كسرح دلي اما كمدينه هم بتكريستيان عمنا يدي مريم كسرح لنا مالتي سلازي كما ما تنحصرت